ሰላም ሰላም ናይ ዩቲዩብ ተኸታተልተይ ኩልኹም፣ ከመይ ውዒልኩም? ከመይ ቀኒኹም? እግዚኣብሔር ይመስገን ከም ትብሉ ጥርጥር የለን። ብዝኾነ ለንቂነ ከምቲ ክገብሮ ዝቐነኹ ናይ ትራቨል ዶክመንት በፂሐ ኣለኹ። እዚ ኣነ ናይ ሕጊ ምሁር ኣይኮንኩን፣ ግን ሓፈሻዊ ኣብዚ ዓዲ ብፍላይ ኣብ ሰሜን ኣሜሪካ ብዙሕ ሰብ ከመይ ገይሩ ከም ዝመልኦ ይሓተካ እዩ። ስለዚ ሓበሬታ ንምምሕልላፍ ባዕልኻ ገንዘብ ከይከፈልካስ ከመይ ጌርካ ቀሊል ስለ ዝኾነ ኣነ እውን ስለ ዝገብሮ ከምቲ ከማይ ከዓ ኩልኹም ክትገብሮ ኢለ ዘዳልዎ ዘለኹ ዝሰዶ ዘለኹ እዚ ቪድዮ። ኣይ ሆፕ ከዓኒ ይጠቕመኩም ይህሉ ማለት እዩ፣ ወይ ከዓ ብሕጂ ክጠቕመኩም ወይ ንዕረፍትኩም ወይ ንዝኾነ ቤተሰብኩም ማለት እዩ። ብዝኾነ ሎማዓንቲ ከዓ እንታይ ክርእየኩም፣ ፊ ዌቨር ዝበሃል ኣላ፣ I-912 እያ እዚኣ ትሪእዋ ዘለኹም። ልክዕ ኣብታ ዝበልኩም ዌብሳይት እያ ትርከብ፣ www.uscis.gov። ኣብዚ ኩሉ እቲ ፎርም ዝርከብ። ስለዚ እዚኣ ከዓኒ ፊ ዌቨር ንምንታይ ይጠቕመና? እዚ ገንዘብ ንኸይትኸፍል ማለት እንዲ ግሪን ካርድ ኣፕላይ ክትገብር ከለኻ፣ ትራቨል ዶክመንት ኣፕላይ ክትገብር ከለኻ፣ ናይ ሲቲዝንሽፕ ኣፕላይ ክትገብር ከለኻ፣ እዚ ኩሉ ገንዘብ ከይከፈልካ ብኸመይ ኣፕላይ ትገብር እቲ ዕላማ ማለት እዩ። ሕጂ እንታይ እዩ፣ እንድሕር ደሞዝካ ድሕሪ ትሕቲ 150% ፓቨርቲ ላይን ዝበሃል ኣሎ። ንሳ ክርእየኩም እዩ ብቀጻሊ። ስለምንታይ መዓስ እዮም ዝቕበሉኻ ማለት እዩ። ፊ ዌቨር ዝኾነ ሰብ ኣይኮነን ዝቕበሎ፣ ግን ትሕቲ 150% ፓቨርቲ ላይን ዝበሃል ኣሎ። ከርእየኩም እየ ማለት እዩ። ደሓን ኣብ ቀጻሊ ኣብቲያ ዝቕጽል ከርእየኩም እየ ስለምንታይ እዩ ፊ ዌቨር ቅቡል ዝኸውን ማለት እዩ። ቅድማ እንታይ ከርእየኩም ደልየ ኣለኹ፣ ግሪን ካርድ ኣፕላይ ክትገብር ከለኻ ካብ ግሪን ካርድ ሒዝካ ክሳብ ሲቲዝንሽፕ ኣድረስ ቼንጅ ዝበሃል ኣሎ። ክትቅይሮ ኣለካ እቲ ኣድረስካስ፣ እቲ መንግስቲ ኣሜሪካስ ክፈልጠካ ኣለዎ ኣበይ ከም ዘለኻ። ስለዚ እሳ እውን ኣብ www.uscis እያ ትርከብ፣ uscis.gov። እዚ ኣብቲ ኩሉ ግዜ እዚኣ እታ ዌብሳይት ዝበልኩም እዚኣ እያ። ስለዚ እቲ ኣድረስ ቼንጅ ኣብዚኣ ፎርምስ ንኣቱ ምሽ። ኦኬ። እዚኣ እያ ኣድረስ ቼንጅ AR11 ትብል ዘላ። እዚኣ እታ ቼንጅ ኦፍ ኣድረስ ሓንቲ ፔጅ እያ፣ ከርእየኩም እየ። እዚኣ ኩሉ ግዜ ጽብቕቲ እያ ኣድረስ ቼንጅ ክትገብር። እቲ መንግስትስ ኣበይ ከም ዘለኻ ክትፍለጥ ኣለካ። ብፍላይ ክሳብ ሲቲዝን ትኸውን ኩሉ ግዜ ኣድረስ እንድሕር ደኣ ቼንጅ ጌርካ፣ ንኣብነት ካብ ሓደ ስቴት ናብ ካልእ ስቴት ትኸይድ፣ ቼንጅ ክትገብር ኣለካ። ሕጂ መብዛሕትኡ ሰብ ምስ ምንታይ የደናግራ እዩ ነዚኣ፣ ኣብ ፖስታል ኦፊስ ምስ ቼንጅ ይገብር ኣድረሱ፣ ንሱ ምስ ፖስት ኦፊስ ጥራሕ ዝራኸብ እዩ። ማለት ካብ ሓደ ዓዲ ኔርካ ወይ ሓደ ገዛ እንድሕር ቀይርካስ እቲኦም ፖስት ኦፊስ ፎርዋርድ ንክገብሩልካ እቲ ፖስታኻ እዩ እምበር ምስ USCIS ርክብ የብሉን። ሕጂ እዚ ኣድረስ ቼንጅ እዚ ግን ምስ USCIS ርክብ ዘለዎ ማለት ኩሉ ዶክመንትኻ ናይ ግሪን ካርድኻ ዝኾነ ትገብሮ ፕሮሰስ ክሳብ ሲቲዝን ትኸውን እቲ መንግስቲ በዚ እዩ ዝፈልጠካ ማለት እዩ። በዚኣ ትገብራ እዚኣ ማለት እዩ። ኦኬ፣ ስለዚ እዚኣ ሕጂ ክንሪኣ ኢና። ሓንቲ ፔጅ እያ። ልክዕ እዚኣ ኻኒ። ኦኬ፣ ስንካ ኣብዚኣ እዚኣ ሓንቲ ፔጅ እያ። ስለዚ ፋሚሊ ላስት ኔም ኣብዚኣ ትገብር፣ ፈርስት ኔምካ፣ ሚድል ኔም ትገብሮ። መብዛሕትኡ ግዜ ኣድላይ ኣይኮነን። እተን ቀንዲ ግን እዚ ኮኾብ ገይሩሉ ዘሎ እዚ ግድን ንመልኦ ኣለና ማለት እዩ። I'm in the United States as ሕጂ ካብዚአካ ትመርጽ። ሕጂ ኣብዛ ሕጂ መጀመርታ ኣፕላይ ትገብር ዘለኻ ፐርማነንት ሬሲደንት ኣብዚ ኣይኮንካን ዘለኻ፣ ኣዘር ኢልካ ኣሳይሊ ትብሎ ትኽእል ኢኻ። ግሪን ካርድ ምስ ሓዝካ ግን ፐርማነንት ሬሲደንት ትብሎ ማለት እዩ። ኣብዚ ግን ሕጂ እንድሕር ግሪን ካርድ ዘይሓዝካላ ከምዚ ኢልካ ትጽሕፋ ትኽእል ኢኻ። Country of citizenship ኩሉ ግዜ ኤሪትሪያ። ድሕሪ ኢትዮጵያ ኮንካ ከዓ ነዚኣ ትሪኣ ዘለኻ ቪድዮ ከዓ ኢትዮጵያ ክትገብሮ ትኽእል። ኢትዮጵያ ክትገብሮ ትኽእል ኢኻ። መጀመርታ ሃገርካ ማለት እዩ። ኦኬ፣ date of birth ዝተወለድካሉ ዕለት ከዓ ከምቲ ቀጻሊ ንገብሮ በዛ ፎርማት እዚኣ month month date year ኢልካ ብኣርባዕተ ትጽሕፎ ማለት እዩ። 12 12 07 1990 ተወሊደ ትብል ኣለኻ። እዚኣ alien number፣ እዚኣ alien number ኩሉ ግዜ ነጊረኩም ነይረ ኣብቲ ግሪን ካርድ ዋላ ኣብቲ ትራቨል ዶክመንት መሊእና ነርና። እዚአን ኩሉ ግዜ ኣይተርፍን እያ። በዚኣ እያ መለለይትካ፣ A number እያ ትበሃል። ስለዚ ኣብ ግሪን ካርድ ተመሊእካስ ኣብዚኣ ከዓ ኣላ ማለት እዩ። ኦኬ፣ ሽዑ present physical address ዘለኻዮ ሕጂ ኣብዚኣ እቲ ኣድረስ ትጽሕፎ ማለት እዩ። ሕጂ ትነብረላ ዘለኻ ማለት እዩ። ብልክዕ ትነብረሉ ዘለኻ ማለት እዩ። ሕጂ እቲኦም USCIS ኣብቲ ዘለኻዮ ምናልባሽ ዝኾነ ናብ ካልእ ገዛ ዘለዎም ሰብ ክትገብሮ ተሊኻ ክትገብሮ ትኽእል ኢኻ። ግን ዝኾነ ነገር ምስ ዘጋጥም ግን ዝኾነ ኣብ ጥርጥር ከእትወካ ስለ ዝኽእል ዘለኻዮ ኩሉ ግዜ ጽቡቕ እዩ። ኣድረስ ቸንጅ ኣብ ሕጊ ዝኾነ ነገር ምስ ቀረብካ እውን በዛ ዝሃብካዮ ኣድረስ ኢኻ፣ ኣብኡ ኣድረስ ኢኻ ክትብሎም፣ በዚኣ እዮም ዝፈልጡኻ ማለት እዩ። ምኽንያቱ ምድንጋራት ተደናግር ዘለኻ ስለ ዘምስል ማለት እዩ፣ ዝኾነ ነገር ተተረኺቡካ ማለት እዩ። ስለዚ ከምዚኣ ጌርካ ኣፓርትመንት ናምበር ትመልኦ፣ ሲቲ መሊእና ኢና ቅድሚ ሕጂ። ከምዚ ጌርካ ትመልኦ። Previous physical address ቅድሚ ሕጂ ዝነበርካዮ ኸ? ሕጂ ቅድሚ ሕጂ እዚ ኣድረስ እዚኣ ዘይገበርካ እንተኾንካ ዝኾነ ክትገብሮ ትኽእል ኢኻ። ቅድሚ ሕጂ ዝነበርካዮ ክትገብሮ ትኽእል ኢኻ ማለት እዩ። እንድሕር ደኣ ንቅድሚ ሕጂ ከምዚ ዓይነት ኣድረስ ቸንጅ ጌርካ ግን ኣብኣ ስለ ዘላ ብኣ መሰረት ከዓ እዚኣ ትመልኣ። ሜይሊንግ ኣድረስ ከዓኒ ዝኾነ ነገር ናበይ ክንሰደልካ ንኽእል፣ ናይዚኣ እውን ኣድረስ ቸንጅ ከም ዝገበርካ እውን ይሰዱልካ እኒኦም መልሲ፣ ንሳ እውን ናበይ ከም ትሰደልካ ኣብዚ ትገብር። እንድሕር ደኣኒ ናብዚ ክሰዱልካ ኣብዚኣ ጌርካ ዘለኻ እንተኾይንካ ትገድፋ እዚኣ ሓንቲ ናብዚአን ክሰዱልካ። ድሕሪ ናብ ካልእ ክሰዱልካ ደሊኻ ግን ኣብዚ ትገብራ ማለት እዩ። ስለዚ ሽዑ ሲግኔቸርካ ትገብር፣ ኣብዚኣ ትፍርም ብኢድካ፣ እዚኣ ኸዓ ዴት ትገብረላ። መብዛሕትኡ ግዜ ሕጂ እዚ ብኮምፒውተር ክትመልኦ እዩ ጽቡቕ ማለት እዩ። ኮምፒውተር መሊእካ ፕሪንት ትገብሮ፣ እዚኣ ፌርማ ጥራሕ ብኢድካ ትፍርማ ማለት እዩ። ሽዑ እንታይ ኢኻ ዓሺግካ ሽዑ ናብዚኣ ኢኻ ትሰዳ። ከምዛ ኣብዚኣ ዘላ ልክዕ ናብዚኣ ከምዚኣ ጌርካ US Department of Homeland from ኢልካ፣ from ኢልካ ስምካ፣ ፈርስት ኔምካ ላስት ኔምካ ጽሒፍካ to ኢልካ ኸዓ ናብዚኣ ትሰዳ ማለት እዩ። ናብዚኣ US Department of Homeland Security Citizenship and Immigration Services ኢልካ ልክዕ እዚኣ ተባሂባ ዘላ ናብዚኣ ትሰዳ። That's it። ተወዲኣ ሓንቲ ፔጅ እያ። በቃ እዚኣ ትገብር። ቀጻሊ ሕጂ ኣድረስ ቸንጅ ክትገብር ከለኻ እዚኣ ኣድላይት እያ ማለት እዩ። ኦኬ፣ እዚኣ ወዲእና ኣለና። ደሓን ኣብዚኣ ዋላ ተኣኽለና። ኣብ ቀጻሊ እንታይ ከርእየኩም እየ ትመጽእ ናይ እዚኣ ማለት እዩ። እዚኣ ፊ ዌይቨር እዚኣ ዝበልኩም ኦኬ፣ እዛ ፊ ዌይቨር፣ ሶሪ፣ እዛ ፊ ዌይቨር እዚኣ ገንዘብ ከመይ ጌርካ ከይከፈልካስ ኣፕላይ ትገብር፣ ብፍላይ ግሪን ካርድ፣ ትራቨል ዶክመንት፣ እዚ ናይ ሲቲዝንሺፕ ማለት እዩ። ናይ ሰበይትኻ ተምጽእ፣ ስድራኻ ተምጽእ እንተኾንካ እዚ ጽቡቕ ኣይኮነን ክትመልኦ። ፊ ዌይቨር ገለ ክትገብር ተመራጺ ይኮነ። ምኽንያቱ ሰበይትኻ ከተምጽእ እንተኾንካ ሕጂስ ፋይናንሻሊ ትኽእላ ይኽእላ ኢልካ ከተምጽኣ ዘለካ ወይ ስድራኻ ከተምጽእ እንተኾንካ እዚ ክትመልኦ ይብልካን። እዚ እውን ክሰደሎም ክትከፍል ኣለካ። እሱ እዩ እቲ ተመራጺ ማለት እዩ። ኦኬ፣ ኣብ ቀጻሊ እታ ትመጽእ ቪድዮ ክንቅጽላ ኢና እዚኣ ማለት እዩ። Thank you guys, share and subscribe, like ኣይንሕመቕ። ከምኡ ዝብለኩም ዘለኹ ብዙሕ ሓበሬታ ስለ ዘለኒ፣ መደብ ስለ ዘለኒ መጻኢ፣ ዝኾነ ሓበሬታ ከይሓልፈኩም ሳብስክራይብ ግበሩ እሞኒ ኣብ ቀጻሊ ከምዚ ሓበሬታ ወይ ካልእ ዓይነት መደባት ስለ ዝሓስብ ከይሓልፈኩም ሳብስክራይብ፣ ላይክ፣ ሼር ንግበር ማለት እዩ።